الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርኩም ኣሓት፣ ኣብ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح الخير. ከመይ ሓዲርኩም? ኣብዚኣ ክጥቀመላ ንእሽተይ ደልየ፣ ስራሕ እግሪ መንገደይ ክሬም ኣላትኒ። ከማን ጽቡቕ እግሪ መንገደይ ክኸውን ከሎ ሕጽር ዝበለ እዩ ዝኸውን፣ ኣይነውሕን። ስዊድን ጀው ብጣዕሚ ጽቡቕ ኣሎ። እስኪ ከርእየኩም። እዚ ጀው ንዓና ከም ገለ ዝገብረና፣ ከምዚ ኩሉ ግዜ ዝብለኩም። ካብዚ ክወፅእ እሞ ፀሓይ ጽቡቕ ኣሎ፣ ማሻኣላህ ደስ ይብል ሙቐት። ኣብዚ ዓዲ ሪኢኹም፣ እዚኣ ንዝዓበየ እንዳዕረካ ክትከይድ ከለኻ፣ እግርኻ ክትከይድ ምስ ኣበየካ፣ ከምዚኣ ዓረብያ ብኢድካ ሒዝካ ትኸይድ ትንቀሳቐስ። ስብሓንላህ፣ ሪኢኹም፣ ዕድመ ይኸይድ፣ ቀልጢፉ እዩ ዝኸይድ። እስኪ ሸር በልዋ ኣሕዋት፣ ሸር በልዋ፣ እዚ ቆፅልታት ምቑር ረኣይዎ። ንዓይንኻ ከማነይቲ ይርይሐካ እዩ፣ منظر جميل። ካብ ብዙሕ ነገር የውፅኣካ። እንተኾነ ግን ደንጊየ ዘለኹም ስራሕ። እዚኣ ምድንጋይ ሽግር ኣላትኒ። ዱዓ ግበርለይ እስከኒ። ኣለኒ ግዜ እንዳበልኩሲ ዕጢጢጢጢ ይብል። ኣብቲ መጠረሽታ ላሕዛ ሽዕኡ ስትሬስ ይኸውን። ከመይ ዲኹም ንስኻትኩም ከኒ? ረኣይዎ እዚ منظر جميل ባሕራይ ናበይ ክገብራ እየ በስ። ኣብዚ ውፅእ ክንብል ግዜ የለን። ኣለኹም ዶ ከማይ ሰባት ኣብቲ ኣኽር ላሕዛ? ኣለኹም ኣይሪኦን ዘለኹ ጥብዓንቲ ኮመንት። እስኪ ከመይ ሓዲርኪ፣ ከመይ ሓዲርኩም ሓባይቢ ኩልኹም? ኣልሓምዱሊላህ ጽቡቕ ኣለኹ። ጥቀመላ ኢለ እኮ እዛ ግዜ ንእሽተይ ክኣቱ እሞኒ ኩልኹም ሸር በሉለይ፣ ዳሕራይ ሰብ ክትበጽሖ። እቲ ደሓን ጽርግያ ስለ ዝኾነ ጠውያ ኢና ባይ። እታ ኣርእስቲ ገይረያ ዘለኹ ጠብዓን ብዛዕባ ረብል ዓለሚን እንታይ ኢሉ ኣብ ቁርኣን፣ ፈላ ቱዘኩ ኣንፉሰኩም ኢሉና ማለት እዩ። ፈላ ቱዘኩ ኣንፉሰኩም ማለት እንታይ ማለት እዩ? ነብስኹም ኣይትንኣዱ፣ ተጃሃርቲ ኣይትኹኑ። እቲ ኣያ ስብሓንላህ ክትቀርኦ ከለኻ ብጣዕሚ እዩ ዝገርመካ። ኩሉ ግዜ ነቲ ወዲ ሰብ ዝገብሮን ዘጋጥሞ እዩ ዝገልጽ። እዚ ኣያ እዚ ከዓ ፈላ ቱዘኩ ኣንፉሰኩም፣ ረቢ ባዕሉ እንታይ ከም ትገብሩ ስለ ትፈልጡ፣ ወላሁ ኣዕለሙ ቢመን ኢተቃ። ፈላ ቱዘኩ ኣንፉሰኩም ሁወ ኣዕለሙ ቢመን ኢተቃ፣ ዓፍወን፣ ሁወ ኣዕለሙ ቢመን ኢተቃ። ረቢ ሲ ይፈልጥ እዩ መን እዩ ተቕዋ ዘለዎ፣ መን እዩ ተቕዋ ዘይብሉ ይፈልጥ እዩ። ስለዚስ ኣይትጃሃሩ፣ ባዕልኹም ሲ ኣይትጃሃሩ፣ ነብስኹም ኣይትነኣዱ ኢሉና ማለት እዩ። መንገዲ ሒዘ ዝኸይድ ዘለኹ እንታይ ኮይኑ ይፈልጥ። ዓላ ኣየቲ ሓል ረብል ዓለሚን ኢሉ፣ ፈላ ቱዘኩ ኣንፉሰኩም ሁወ ኣዕለሙ ቢመን ኢተቃ። ረቢስ ይፈልጥ እዩ ውሽጡ መን እዩ ተቕዋ ዘለዎ፣ መን እዩ ረቢ ዝፈርሕ ዘይፈርሕ። ንሕና ከሙስሊሚን ኣልሙሂም ኣብ እስልምና ዝብል ማለት እዩ፣ ማንም ሰብ ተጃሃራይ እንድሕር ኮይኑ፣ ያኒ በተሓሳስባ እስልምና በቲ ቁርኣን ማለት እዩ፣ ያ ኢማ ጃህል እዩ። ጃህል ማለት በቃ የብሉን፣ ፍልጠት የብሉን፣ ደንቆሮ እዩ ማለት እዩ። ጃህል በቲ ዲን ኣይፈልጥን ማለት እዩ። ወይ ከዓ ዝተፈላለየ ምኽንያታት ክህልዎ ይኽእል እንድዩ። لكن في نهاية الأمر رب العالمين ኢሉ፣ መን እዩ እቲ ፅቡቕ ዝሰርሕ፣ መን እዩ ሕማቕ ዝሰርሕ ይፈልጥ እዩ። ወላ እቲ ሰብ ከማን እዩ። ድሕሪ ዝተብሂልኩምሉ፣ ወላ ወዲ ሰብ ንባዕሉ ሲ ሓደ ሰብ ከምዚ ገብር እየ፣ ከምዚ እየ፣ ከምዚ እየ፣ ንፍዕቲ እየ፣ ወገለ እየ፣ ሕጂ ሲ ከምኡ እንድሕር ዝብል ኮይኑስ፣ ሕልፊ ሕጂ ኣብዚ ዓዲ ከምዚ ኩሉ ግዜ ዝብለኩም፣ ማለት እቲ ከባቢ ዝዓበኻሉ ናይ ግድን ተልዕሎ እንዲኻ፣ ሰራሕተን ብጣዕሚ እዮም ዝፈርሑ ዝጥንቀቑ። ያኒ እዚ ኣብዚ ዓዲ ስዊድን እንታይ ዝበሃል ኣሎ መስለኩም? ጃንተላገን ዝበሃል ኣሎ። ሕጂ ደኣ እንዳገድፍዎ ይኸዱ ኣለዉ እምበረይ፣ ወፂኻ ሲ፣ ልክዕ ከምዚ እስልምና ዝብሎ፣ ወላሂ ዓዚም፣ እመኑ ይትእመኑ ከምኡ እዩ። እቲ ሕጊ እንታይ ይብል? ወፂኻ ካብ ማንም ሰብ ወላ 100,000 ፅቡቕ ተገበርካ፣ ወላ ገለ ተገበርካስ፣ ኣነ ይፈልጥ እየ፣ ኣነ እየ ንፉዕ፣ ኣነ እየ ከምዚ ኢልካ ብመልሓስ ወፂኡ ሰብ ኣይዛረብ። ዓይቢ፣ ነውሪ እዩ። ወላ ኣብ ስዊድናውያን ዘሎ ጠባይ ማለት እዩ። ብምንታይ እዩ ከርኢ ዝኽእል? በቲ ስርሑ፣ ስርሑ ይምስክረሉ። ድሕሪኡ እንድሕር ኣብ ስራሕ ተኾይኑ ሓለፍቲ ስርሑ ዝግብኦ ደሞዙ ይውስኽሉ፣ ናይ ስራሕ እንታይ ዝበሃል ደረጃ ይውስኽሉ። ምናልባት ካብቲ ደረጃ ዝነበሮ ናብ ካልእ ደረጃ የብልዎ። ላኑ ብፃዕሩ ብተዓቡ ስለ ዝኾነ ግን ኣይዛረብን እዩ። ኣነ ገይረ፣ ኣነ ገይረ፣ ኣነ ገይረ እንድሕር ኢሉ ተዛሪቡ መጀመርታ እቶም መሳርሕቲ ይፀልእዎ። ኩሉ ሰብ ይፀልኦ ማለት እዩ። ንሕና ከዓ ሕጂ ሲ ክትሰምዕ ከለካ ኣብ ሶሻል ሜድያ ብዙሕ እንድዩ፣ ገሊኡ ሰብ ወፂኡ ሲ ኣይሓፍርን እዩ። ኣነ ግርም ይብለኒ። እዚ ዝሰምዖ ዘሎስ ደንቆሮ ስለ ዝገበሮ ድዩ፣ ስለ ዝሓሰቦ ድዩ፣ ወላ እንታይ ስለ ዝሓሰቦ ድዩ ኣይፈልጥን እየ። ብተፈላለየ ምኽንያታት ተጃሂሩ ዝወፅእ ዝዛረብ ሲ ወላሂ ዓይብ፣ ዓይብ። ንሕና ኩሉ ግዜ ካባና ንላዕሊ ዝሓስብ ኣሎ፣ ካባይ ንላዕሊ ምሁር ኣሎ፣ ካባይ ንላዕሊ ፈላጥ ኣሎ፣ ካባይ ንላዕሊ ወላ ፅሒፉ ኣንቢቡ ዘይኽእል ከማነ ካባኻ ንላዕሊ፣ ካባይ ንላዕሊ ምሁርን ፈላጥን ለባምን ክህሉ ይኽእል። ለኣኑ ትምህርቲ ከድካ ጥራይ ኣይኮነን ትምህርቲ ሓደ። ካልኣይ ከዓ ድሕር ብሓቂ ዝፈልጥ ኮይኑ ድማ ወፂኡ ከምኡ ኢሉ ንህዝቢ ኣይጀሃረሉን እዩ። ለኣኑ ዘጀሃር ምኽንያት የብሉን። ያኒ ወላ ሓንቲ ኩሉ ሰብሲ ዝተፈላለየ ምኽንያት ካባይ ዝበለፀ ክኸውን ይኽእል እዩ። ኣነ ብሓደ ነገር ተበለፅኩ፣ እቲ ካልእ ሰብ ከዓኒ ካልእ ነገር ካባይ ዝበልፅ ክኸውን ይኽእል እዩ። ፈሊዛሊክ እዚኦም ሰሓባ ኩሉ ግዜ፣ ኩሉ ግዜ ከምቲ ኣያ ዝብሎ ማለት እዩ፣ ኣለዚና እቶም ፅቡቕ ስራሕ ዝገብሩ ወቁሉብሁም ወጂላ፣ ያኒ ይፈርሑ። ስራሕ ገይረዮ ዘለኹስ ረቢ ክቕበሎ ድዩ ኣይቅበሎን? ለኣኑ ኣሃም ሸይ ረቢ ተተቐቢልዎ እዩ። እምበር ሰብ ይቀበሎ ይቀበሎ፣ ከማኻ ሰብ እዩ ክተርፍ እዩ ወይ ክመውት እዩ፣ ድሕሪኻ ክተርፍ ወይ ቅድሚኡ ክትመውት ኢኻ፣ ትርጉም የብሉን። ኣማ ረብል ዓለሚን ተተቐቢልዎ፣ እቲ ቀንዲ ሰዓዳ ማለት እዩ፣ እሱ እዩ ቀንዲ። ፈሊዛሊክ እቲ ቀልቦም ሲ ኣብ ፍርሒ ኩሉ ግዜ ምስ ወዓለ እዩ። ንምንታይ እዛ ስራሕ እዚኣ ገይራስ ረቢ ክቕበላ ድዩ? እንታይ ይብሉ ነይሮም ገሊኦም ሰሓባ? ክልተ ረክዓ፣ እዘን ክልተ ረክዓ ካብዚ ኩሉ ዕድመይ ምሉእ ዝሰገድክዎ ሲ ክልተ ረክዓ ጥራይ እንድሕር ረቢ ተቐቢሉኒ ሲ፣ ያኒ ኸላስ ዘሻቕል የብለይን። ሓቂቃ እዩ። ለኣኑ ንሕና ንሰግድ፣ ንሕና ንቐርእ፣ ንፀውም ንብል፣ ገለ ንብል፣ ነብስና ሓፍ ኣቢልና ንላዕሊ እንዳግበርና ንኻልእ ሰብ ሙሉእ መዓልቲ ጀሃነም ክንእቱ ኢና ንውዕል። እቲ ደኣ ከምዚ ገይሩ ናብዚ እንድዩ፣ እዚ ደኣ ከምዚ እንድዩ፣ ከምዚ እንድዩ፣ እዚ ከምዚ እንድዩ። ፈብታሊ ትኽክል ኣይኮነን ኣተሓሳስብኡ። እንደገና ከዓኒ ንሕና ዳዕዋ ክንገብር ከለና፣ ኣነ ዓን ነፍሲ ክዛረብ እንድሕር ኮይነ፣ ወፂአ ዳዕዋ ይገብር ንሰብ፣ እታ ዘላ ይነግሮ ደኣ እምበሪ፣ ንማንም ሰብ፣ ንማንም ሰብ ግበር ኣይትግበር ኢለ ኣይውንንን እየ። ለኣኑ ኩሉ ሰብ ሓንጎል ኣለዎ። ተፍልጦ ዶ ኣብ ፈሊጡ ከዓ ባዕሉ ክብገሰሉ ኣለዎ ንዝኾነ ነገር እምበር፣ ንስኻ ከምዚ ትገብሩ ኣለኹም፣ ከምዚ ትኽደና ኣለኽን፣ ከምዚ ትፈጥሩ ኣለኹም፣ ከምዚ ተብሉ ኣለኽን እንዳበልካ እንዳወፃኻ ዳዕዋ ንሰብ ክተናሹ ክትውዕል ወይ ድማ ክተናእስ ክትውዕል፣ እዚ ዳዕዋ ኣይኮነን። እዚ ዳዕዋ ኣይኮነን። እዚ እንታይ እዩ? እስኻ ኩርማጅ ሒዝካ ንሰብ ብመልሓስካ ክተብል ትውዕል ማለት እዩ። ለኣኑ ረሱል ሰለላሁ ዐለይሂ ወሰለም ጠፊእዎ ኣይኮነን። በዓል መን እዮም ሙናፊቂን፣ በዓል መን እዮም ሓሰውቲ፣ በዓል መን ሕማቕ ይገብሩ። ዋሒ ካነ ይመጾ ነይሩ እዩ። ጅብሪል ይነግሮ እዩ። እከለ፣ እከለ፣ እከለ ኢሉ ብሽሙ ይነግሮ ነይሩ። ጠፊእዎ ማለት እዩ። ረሱል ሰለላሁ ዐለይሂ ወሰለም ኣታ ንዓስከ እንታይ ኢኻ ጌርካ ሎማዓንቲ? እንታይ ኢኻ ከምዚ ተኸዲንካ? ንምንታይ ኢኻ ከምዚ ሰሪሕካ ይብል ነይሩ? ኣይብልን እዩ። ረሱል ሰለላሁ ዐለይሂ ወሰለም ዕምሩ ኣይተረኽቡን ኢኹም ሓዲስ ከምኡ ዝብል። ረሱል ሰለላሁ ዐለይሂ ወሰለም እንታይ ይብል ነይሩ? ኣብ ኹጥባ ወፂኡ ክዛረብ እንከሎ፣ ክሰምዕ እንከሎ፣ ህዝቢ ሕማቕ ይገብሩ ኣለዉ፣ እቲ ሰብ ሕማቕ ይገብር ኣሎ ክፈልጥ ከሎ እንታይ ይብል ነይሩ? ማ ባሉ ቀውሚን፣ እንታይ እዮም ኮንኮ፣ እንታይ ኣብዚ መንጎ ይሰምዑ ኣለዉ እንዲዮም፣ ኣብቲ ኹጥባ ኣለዉ እንዲዮም፣ ማ ባሉ ቀውሚን፣ እንታይ እዮም ገሊኦም ሰባት ከም ዝገብሩ ዘለዉ ይብል ነይሩ። እንታይ እዮም ገሊኦም ሰባት ሲ ከም ዝገብሩ ዘለዉ። ሕጂ እንታይ ዘርእየካ፣ ስብሓንላህ፣ እስልምና ከምዚ ኣብዚ ዓዲ እንታይ ይብልዎ መስለኩም? ፑፔካ፣ ከምዚ ብኢድካ መጺኻ ንስኻ ከምዚ ጌርካ ኣለኻ ገለ ኢልካ ሓደ ሰብ ተፈራርሖ፣ ከምኡ ኣይነበረን። እንታይ ደኣ ብሓፈሽኡ ገይሩ ነቲ ሰብ መን እዩ? እንታይ ደኣ ኹም፣ እንታይ ኹም ደኣ ኣብ መንጎና ዘለዉ ሰባት ከምዚ ይገብሩ ኣለዉ ዓይነት፣ ከምኡ እዩ ክኸውን ዘለዎ። እና እቲ ኣብቲ ወፂኦም ክጀሃሩ ከለዉ ከዓ ስቕ ኢልኩም ትሰምዕዎም ንስኻትኩም? ክንሰምዕ ስቕ ኢልና የብልና። ነቲ ሰብ ክተስምዖ ኣለካ። መን ኢኻ ንስኻ? እንታይ ኢኻ ከምዚ ኢልካ ትዛረብ? ንሕና ግን ስቕ ኢልና ሓታ ንጌጋ ዝዛረብ ከማኒ ብመስመሩ ኣቲኹም ዲኹም ብገለ ኣቲኹም ከምኡ ይግባእ። ኣላህ ስብሓን ወተዓላ እንታይ ኢሉ? ወለዚነ ዩእቱነ ማ ኡቱ ወቁሉብሁም ወጂላ ኣነሁም ኢላ ረቢሂም ራጅዑን ኡላኢከ ዩሳሪዑነ ፊል ኸይራት ወሁም ለሃ ሳቢቁን። ኢኹም እቶም ዝፈርሑ ሰባት እዚኣቶም ኣልሙእሚኑን ኣለዚነ የኻፉነ ኣላ የተቀበለ ላሁ ሚንሁም ሁም ኣህለል ኢማን ወሊዛሊከ ላ ዩዘኩነ ኣንፉሰሁም። ኣይጀሃሩን እዮም፣ ኣይንእዱን እዮም ነብሶም። እዚኦም ኩሎም ሰሓባ ከዓ ከምኡ እዮም ነይሮም። በዓል እንታይ ይብሉ ነይሮም ማለት እዮም? ሰሓባ ንባዕሎም ኣድረክቱ 30 ምን ኣስሓቢ ረሱሉላህ ሰለላሁ ዐለይሂ ወሰለም ማ ሚንሁም ኣሐድ የቁል ኢማኒ ዐላ ኢማን ጅብሪል ወሚካኢል ወማ ሚንሁም ኣሐድ ኢላ ኣን የኻፍ ኣኒፋቅ ዐላ ነፍሲሂ። ወከዛሊከ ፈኢነ ኣልሐሰን ኣልበስሪ፣ ኣልሐሰን እብን ኣቢ ልሐሰን ዓፍወን ኣልበስሪ ረሒመሁላህ እንታይ ኢሉ? ወሁወ ምን ኪባር ታቢዒን ቃል ፊ ኒፋቅ ማ ኣእመንሁ ኢላ ሙናፊቅ ወላ ኻፈሁ ኢላ ሙእሚን። ወካነ ዑመር ብን ኸጣብ ረዲየላሁ ዐንሁ ዩናዲ ሑዘይፋ ፈየቁል ኣንሹዱከ ቢላህ ኣለዚ ላ ኢላሃ ኢላ ሁወ ሀል ሰማኒ ለከ ረሱሉላህ ሰለላሁ ዐለይሂ ወሰለም ሚነል ሙናፊቂን? ያ ስብሓንላህ፣ ብጣዕሚ ዘፍርሕ ዘረባ እዩ። ዑመር ብን ኸጣብ ሲ ንመን እዩ ዝሓቶ ዘሎ? ንመን ሓቲቶ? ንሑዘይፋ። ንሑዘይፋ ሲ እንታይ ይብሎስ? ኡናሺዱከ ኣላህ፣ በጃኻ ይብሎ ኣሎ፣ ይሓቶ ኣሎ። በጃኻ ያ ሑዘይፋ፣ በጃኻ እስከ ንገረኒ። ኣነ ሲ ረሱል ሰለላሁ ዐለይሂ ወሰለም ሲ ሓደ እቲ ሹመይ ሲ ንዑመር እኳ እዩ፣ ዑመር ብን ኸጣብ ኣልሙበሸሪን ፊል ጀና ካልኣይ ከሊፋ ዝኾነ ኣብ እስልምና። እሞ ዑመር ሸይጣን ዝፈርሖ ያዕኒ ማለት እዩ። እንታይ ኢሉ ትፈልጡ? ንሑዘይፋ እንታይ ኢልዎ? በጃኻ ንገረኒ፣ ረሱል ሰለላሁ ዐለይሂ ወሰለም ሲ ናተይ ሹም ሲ ምስቶም ሙናፊቂን ገይሩስ ኣልዒልዎ ዶ ነይሩ? ቢላህ ዓለይኩም፣ እዚኣ ሕሰቡላ ጽቡቅ ጌርኩም። ኣኺሉ ንስራሕ ክወርድ እንዴ ከማን ቁሩብ ደቂቃታት ደንጉየ። ንሕሰበሉ ያ ጀማዓ። ኣይንጀሃር፣ ወፂና ብምንም ተኣምር ኣይንጀሃር። ሙእሚን ተኾንካ ኣይትጀሃር፣ ኣስላማይ ተኾንካ ኣይትጀሃር። ላ ብዓድኻ ወላ ብመልክዕኻ ወላ ብክዳንካ ወላ ብገንዘብካ ወላ ብትምህርትኻ ወላ ብደቅኻ ወላ ብሰበይትኻ ወላ ብሰብኣይካ፣ ክንደይ ለሞ ክፈቕደልኩም እየ፣ ብኩሉ ነገር ኣይትጀሃር። ጃህራ ጽቡቕ ኣይኮነን። ረብል ዓለሚን ኢሉ እዩ። ሕጂ ቁርኣን ኢሉ እዩ። ንሕና ቁርኣን ክንሰምዕ ከለና ሰሚዕና ወኣጣዕና ክንብል ኣለና። ሰሚዕናያ እዛ ቁርኣን እዚኣ ዶ ትፈልጡ ኢኹም፣ ጠፊእኩም ኣይኮነን። ኩልኹም ትፈልጡ ኢኹም። ግን ምዝኽኻር ዝኣክል ማለት እዩ። ኣነ ክዘኻኽረኩም ይደሊ። ለኣኑ ብጣዕሚ እዝንኻ እዩ ዝሕመካ ክትሰምዕ ከለኻ። ሰብ ብምንታይ ይበኣስ ይውዕል ኣሎ፣ ሰብ ብምንታይ ነንሕድሕዱ ይጀሃር ኣሎ፣ ብምንታይ፣ ወላሂ ዓይብ፣ ዓይብ፣ በቃ ብጣዕሚ ውርደት ይስምዓካ። ንምንታይ ትፈልጡ? እቶም ኩፋር ንብሎም ንውዕል ዘለና፣ ንሳቶም ከምዚ ዓይነት ጠባይ ኣይገብሩን እዮም። ትከባበር፣ ምስ ማንም ሰብ ተኽብሮ፣ ወላ ጸላኢኻ፣ ወላ ካልእ ሃይማኖት ይሃልዎ፣ ወላ እንሻላህ እምኒ ዓባዳይ ይኹን፣ ኣይምልከተካን እዩ ንዓኻ፣ ኣይምልከተናን እዩ። ንሕና ከምዚ ኢና፣ ንሕና ኣማናይ ኮንካ ከማን ንሰባት ዳዕዋ ይገብር ኣለኹ ኢልካ ክትጻረፍ ትውዕል እንድሕር ኮንካ፣ ሃይማኖቶም ክትጻረፈሎም ትውዕል ተኾንካ ከማነይ፣ እዚ ካብ ዳዕዋ ኣይኮነን። ሓቂቀተን ዳዕዋ ኣይኮነን። ባረከላሁ ፊኩም ወጀዛኩሙላሁ ኸይር። ሸር በልዋ ኢኹም፣ ሕፂር ኢላ ንኩሉ ክትበፅሖ መታን። سبحان اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله على نبينا محمد وعلى آله وصحبه أجمعين. ምሸት ወይ ኣብ ቀትሪ ስጋብ ንራኸብ። السلام عليكم ورحمة الله وبركاته. ጽቡቕ መዓልቲ ይግበረልኩም። بارك الله فيكم.